ሰላም ጥዕና ሃበልና ተኸታተልቲ ዩቲዩብ ቻነል ደፋር ሚድያ ንሎሚ ፍቕሪ ኣብ ስምዒትናን ኣእምሮናን ዝገደፎ ዓሚቕ ተጓንፎ በሰላ ፍቕሪ ከመይ ንፍውሶ ኣብ ዝብል ዛዕባ ሓሙሽተ ብሳይንስ ተደገፉ ስነልቦናዊ ምኽርታት ወይ ድማ መፍትሕታት ሒዝና ቀሪብና ኣለና። ላይክ፣ ሼር፣ ሳብስክራይብ ብምግባር ክሳብ መወዳእታ ክትከታተሉና ድማ ብኽብሪ ንዕድም። ፍቕሪ ኣብ ስምዒትናን ኣእምሮናን ዝገደፎ ዓሚቕ በሰላ ንምድምሳስ ግዜን ትብዓትን ዝሓትት ኣድካሚ ነዊሕ ጉዕዞ እዩ። እዚ ናይ ፍቕሪ ኣሰር ወይ ድማ በሰላ ንምጥፋእ ዝሕግዙ ዝተፈላለዩ ስነልቦናዊ ስልትታት ድማ ኣብዚ ቀሪቦም ኣለዉ። ቀዳማይ ኣካላውን ዲጂታላውን ርሕቐትካ ሓሉ። እቲ ዝዓበየ ስጉምቲ ምስቲ ሰብ ዝነበረካ ዝኾነ ዓይነት ርክብ ምቁራጽ እዩ። እዚ ድማ ነቲ ኣብ ሓንጎልና ዝፍጠር ናይ ናፍቖት ኬሚካል ዶፓሚን ንምቁጽጻር ይሕግዝ። ርክብ ኣቋርጽ፣ መልእኽቲ ኣይትላኽ፣ ደዊልካ ኣይትዘራረብ ወይ ከም ዓርኪ ክትቅጽል ኣይትድለ። ምኽንያቱ ናይ ነዊሕ እዋን በሰላ ፍቕርኻ ዳግም ይጉዳእ ስለ ዘሎ። ዲጂታላዊ ጽሬት እውን ሓሉ። ኣብ ማሕበራዊ መራኸብታት ፌስቡክ፣ ኢንስታግራም፣ ዋትስኣፕ፣ ቲክቶክን ካልኦትን ዝነበረካ ርክብ ኣንፈለው ወይ ድማ ብሎክ ብምግባር ጠጠው ብሎ። እዚ ድማ ምስቲ ቅድሚ ሕዚ ዝነበረካ ሰብ ዘለቅ ናይ ስእልን ካልእን ተዘክሮታት እናርአኻ ዳግም ንኸይትቕንዞ ይሕግዘካ እዩ። ካልኣይ ንሓቅታት ተቐበል። ሓንጎልና መብዛሕትኡ ግዜ ነቲ ዝሓለፈ ጥራይ ብምሕሳብ ነቲ ሕማቕ ዝነበረ ነገራት ይርስዖ እዩ። ነዚ ንምክሕሓስ ሕማቕ ጎንታት ምዝካር፣ እቲ ርክብ ስለምንታይ ከም ዘይሰለጠ ዝነበሩ ዘይምስምዕማዓትን ክሕዝኑኻ ዝኽእሉ ነገራትን ዝርዝር ጽሓፍ። ናፍቖት ክመጸካ ከሎ ነዚ ቪድዮ እዚ ደጊምካ ርአዮ። ተስፋ ቁረጽ። ምናልባት ተመሊስና ክንቃዶ ንኽእል ዶ ዝብል ናይ ሓሶት ተስፋ ንሰውነትካ ስለ ዘማስኖ እቲ ርክብ ከም ዝተወድአ ብምሉእ ልቢ ተቐበሎ። ሳልሳይ ስምዒታትካ ምሕካምን ርእስኻ ምህናፅን። ስምዒታትካ ዓፊንካ ካብ መሓዝ ክወፁ ምፍቃድ ንፈውስኻ ኣገዳሲ እዩ። ሕዘን ከም ዝተጎዳእኻ ኣሚንካ ክትነብዕ ወይ ክትሓዝን ንርእስኻ ዕድል ሃባ። ምኽንያቱ ኣብ ውሽጥኻ ዘለዉ ዝግንፍሉ ኣሉታዊ ስምዒታት ንኽወፁ እንተፈቒድካሎም ኣካል መፍትሒ ኮይኖም ስለ ዝመፁ እዩ። ራብዓይ ሓደሽቲ ልምድታት ፍጠር። ሓንጎልና ካብቲ ናይ ቀደም ናይ ፍቕሪ በሰላ ንኽወፅእ ሓደሽቲ ዝኽርታት የድልይዎ እዮም። ዝውትር ስራሕትኻ ቀይር፣ ናብ ስራሕ እትጥቀመሉ መንገዲ ለውጥ፣ ሓደሽቲ ቦታታት ጎብኒ፣ ከምኡውን ምስቲ ቅድሚ ሕዚ ዝነበረ ፍቕረኛኻ ወይ ፍቕረኛኺ ትኸዶም ዝነበርካ ቦታታት ንግዚኡ ኣወግዶም። ሓደሽቲ ተውህቦታት ከዓ ኣማዕበል። ሓድሽ ስፖርት ምጅማር ወይ ሓድሽ ክእለት ምምሃር ሓንጎልና ብሓድሽ ነገር ንኽትሓዝ ስለ ዝሕግዞ ሓደሽቲ እታወታት ኣእቱ። ሓምሻይ የቕሬታ በል። የቕሬታ ምግባር ነቲ ካሊእ ሰብ ዝጠቅም ዘይኮነስ ንርእስኻ ካብቲ ናይ ቂምን ቃንዛን ጾር ናፃ ንምውፃእ ይሕግዘካ እዩ። ንርእስኻ ወይ ንነብስኻ የቕሬታ በላ። ኣብቲ ርክብ ንዝገበርካዮ ጌጋታት ርእስኻ ካብ ምኹናን ተቖጠብ።